ወናኒ ትካል ፌስቡክ ወይ ሜታ መደናገሪ ስልትታት ብምጥቃም ዕልዋ ንምፍጣር ተዋፊሮም ንዝበሎም ብዙሓት መራኸብቲ ሓፋሽ ሩስያ ንሱ ካብ ዘካየዶም መድረኻት ማሕበራዊ መራኸቢታት ይእግድ ከም ዘሎ ኣፍሊጡ። ሜታ ኣብ ዘውፅኦ መግለጺ ኣብ ልዕሊ መራኸብቲ ሓፋሽ ሩስያ ጥንቃቐ ዝተመልኦ ስጉምቲ ወሲድና ኣለና። ሩስያ ኣርትን ካልኦትን ብሰንኪ ኢድ እታውነት ካብ መተግበሪታትና ኣጊድናዮም ኣለና ኢሉ። እዚ እገዳ ኣብ ዝቕጽሉ ሒደት መዓልታት ተግባራዊ ክኸውን ትጽቢት እዩ ዝግበር። መራኸብቲ ሓፋሽ ሩስያ ኣብ ፖለቲካ ምዕራባውያን ጽልዋ ንምፍጣር ይፍትና ኣለዋ ብዝብል ልዑል ክትትል ክግበረለን ጸኒሑ እዩ። ሕጂ ድማ ኣመሓዳሪ ፌስቡክ፣ ኢንስታግራም፣ ዋትሳፕን ትሬድስን ዝኾነ ሜታ ነዚ ስጉምቲ ወሲዱ ኣሎ። ሜታ ቅድሚ 2 ዓመት እውን ተበጻሕነት ብመንግስቲ ሩስያ ዝውነና መራኸብቲ ሓፋሽ ንምግታእ ስጉምታት ከም ዝወሰደ ይዝከር። ኲናት ዩክሬንን ሩስያን ካብ ዝውላዕ ንድሓር ሕብረት ኤውሮጳ፣ ዩክሬንን ዓባይ ብሪጣንያን መራኸብቲ ሓፋሽ ሩስያ ኣብ ግዝኣተን ክዕጾ ኣለዋ ብምባል ኣጊዶን እየን። ኣሜሪካ ኣብ መፈለምታ እዚ ወርሒ ቴሌቭዥን ኣርቲ ንሓደ ትካል 10 ሚልዮን ዶላር ብምኽፋል ሕቡእ መልእኽቲ መንግስቲ ሩስያ ክሕልፍ ፈቲኑ ብዝብል ከሲሳ ነይራ እያ። ኣብ ዝሓለፈ ዓርቢ ድማ ኣሜሪካ ብሓላፊ ጉዳያት ወጻኢ ኣንቶኒ ብሊንከን ኣቢላ ማዕከናት ዜና ኣርቲ ኣካል ስለላ ሩስያ እዩ ብምባል እገዳ ኣንቢራ እያ። ብሊንከን ኣርቲ ካብ መንጎ ብመንግስቲ ሩስያ ዝድገፉ መራኸብቲ ሓፋሽ ከም ዝኾነ ብምሕባር ምስ ትካል ድሕነት ሩስያ ርክብ ዘለዎን ሳይቤርያዊ ልኡኽ ዝተዋሃቦን እዩ ኢሉ። ኣርቲ ንመግለጺ ኣንቶኒ ብሊንከን ብመንገዲ ትዊተር ግብረ መልሲ ዝሃቦ ክኸውን እንከሎ ሓድሽ ውዲት ኣሜሪካ ክብል ድማ ገሊጽዎ እዩ። ሩስያን ኢራንን ወተሃደራውን ጸጥታውን ዝምድናአን ንምሕያል ክሰርሓ ከም ዝተረዳድኣ ተገሊጹ። እዚ ምርድዳእ ዝተበጽሐ ላዕለዎት ሰብ መዚ ጸጥታ ክልቲአን ሃገራት ጎኒ ጎኒ እቲ ኣብ ርእሰ ከተማ ቻይና ቤጂን ዝተኻየደ ኣህጉራዊ ዋዕላ ጸጥታን ምክልኻልን ኣብ ዘካየድዎ ርክብ ምዃኑ ክግለጽ እንከሎ፣ ከም ኣካል ናይቲ ስምምዕ ድማ ኣብ ቀረባ መጻኢ ኣብ ባሕሪ ካስፒያን ሓበራዊ ልምምድ ሓይሊ ባሕሪ ከካይዳ ምዃነን ኣብቲ ርክብ ተገሊጹ። እቲ ስምምዕ ዞባዊ ጸጥታ ኣብ ምውሓስ ኣገዳሲ ምዃኑ ዝገለጹ ሰብ መዚ ጸጥታ ክልቲአን ሃገራት ንተግባራውነቱ ክስራሕ ምዃኑ ኣረዲኦም። ፕሬዚደንት ኢራን መስዑድ ፔዘሽኪያን ኣብ ዝሓለፈ ወርሒ ነሓሰ ምስ ጸሓፊ ባይቶ ጸጥታ ሩስያ ሰርገይ ሾይጉ ኣብ ጣህራን ኣብ ዝገበሮ ርክብ ሃገሩ ምስ ሩስያ ዘለዋ ኩሉ መዳያዊ ዝምድናታት ከተሐይል ድልየት ከም ዘለዋ ገሊጹ ነይሩ እዩ። ንምቅርራብ ሩስያን ኢራንን ብስግኣት ዝጥምታ ኣሜሪካ እትመርሐን ብርክት ዝበላ ሃገራት ምዕራብ ኢራን ንሩስያ ኣብቲ ኣብ ዩክሬን ተካይዶ ዘላ ኲናት ኣብ ጥቕሚ ዝውዕል ሚሳይላት ትህባ ኣላ ብምባል ክኸሱ እንከለዉ ኣብ ልዕሊ ኢራን ተወሳኺ እገዳ ኣንቢሮም እዮም። ተቐዳዳማይ ቤልጅማዊት ክለብ ኢንተር ማርቸ ዋንቲ ኤርትራዊ ቢንያም ግርማይ ኣብዚ እዋን ኣብ ኤርትራ በቲ ዘለዎ ህቡብነት ክሳብ ናብ ልምምድ ክገብረሉ ዘይክእል ደረጃ ከም ዝበጽሐ ድሕርቲ ኣብ ካናዳ ገይርዎ ዘሎ ካልኣይ ዝወጻሎ ውድድር ንጋዜጠኛታት ኣብ ዝሃቦ መግለጺ ሓቢሩ። ቢንያም ግርማይ ብዛዕባ እቲ ኣብቲ ውድድር ዘመዝገቦ ናይ ካልኣይ ደረጃ ዓወት ከምኡ ድማ ረኺብዎ ዘሎ ሓፈሻዊ ህቡብነት ብዝምልከት ኣብ ዝሃቦ መግለጺ ኣብዚ ዝሓለፈ ቀረባ ሰሙናት ከምቲ ዝድለ ልምምድ ክገብር ኣይከኣልኩን። ብዙሓት ደገፍቲ ክህልውኻ ፍሉይ ነገር እዩ። ብቕንዕና ክዛረብ ግን ገለ ኣሉታዊ ጎኒ እውን ኣለዎ ድሕሪ ምባል ብዛዕባ ኣብ ኤርትራ ዘለዎ ህቡብነት ኣመልኪቱ ዳርጋ ደገ ወጺኻ ቡን ክትሰቲ ናብ ዘይከኣለሉ ደረጃ እየ በጺሐ ዘለኹ። ኣብ ኩሉ ቦታ ገለ ካባኻ ዝደልዩ ሰባት ግድን ኢኻ ትረክብ። ብፍላይ ድማ ኣብቲ ናይ ቱር ድ ፍራንስ ግዜ ማልያ ናይ ጋንታይ ገይረ ልምምድ ክገብር ድማ ዳርጋ ዘይከኣል እዩ ኮይኑ ዘሎ። ማልያ ናይ ጋንታይ ገይረ ንሓደ ሰዓት ንልምምድ እንድሕር ወጽየ ዳርጋ 200 ግዜ እየ ንስእሊ ዝሕተት። በዚ ኸኣ ክፍለጠሉ ዘይክእል ናይ ጋንታይ ማልያይ ክመልስ እየ ፈቲነ፣ ግን እዚ እውን ኣይተዓወትኩሉን። ነዚ መፍትሒ ንምርካብ ጸሊም ናይ ላዕልን ታሕትን ጸላም ብሽክለታን ገይረ ልምምደይ እየ ዘካይድ ብምባል ቢንያም ግርማይ ኣብ ኤርትራ ዘለዎ ህቡብነት ክሳብ ክንደይ ደረጃ በጺሑ ከም ዘሎ ብዘርኢ መልክዕ እዩ ልምምድ ክሳብ ክገብር ናብ ዘይክእለሉ ደረጃ በጺሑ ምህላው ዝገለጸ። ኤርትራን ግብጽን ኣብ ቀይሕ ባሕሪ ዘሎ ጸጥታ መራኽብ ንምክልኻል ክልተኣዊ ስጉምታት እውን ዘጠቓልል ወተሃደራውን ስለያውን ምትሕብባር ዘለዎ ስምምዕ ይሓስባሉ ከም ዘለዋ ተገሊጹ። እዚ ዝግለጽ ዘሎ ድማ ኣብዚ ዝሓለፈ ቀረባ መዓልታት ሓላፊ ትካል ስለያ ግብጺ ከምኡ ድማ ሚኒስትር ወጻኢ ግብጺ ዝመርሖ ጉጅለ ልኡኽ ግብጺ ናብ ኤርትራ ምብጻሕ ብምግባር ምስ ላዕለዎት ሰበ ስልጣን እታ ሃገር ድሕሪ ምዝርራቡ እዩ። ሓንቲ ኖቫ ኒውስ እትበሃል ማዕከን ዘርጊሓቶ ኣብ ዘላ ጸብጻብ ድማ ግብጺ ከምቲ ምስ ሶማል ወተሃደራዊ ስምምዕ ብምግባር ንኢትዮጵያ ዘቖጥዐትን ንኢትዮጵያ ድማ ክትንጽል እትፍትን ዘላ ምስ ኤርትራ እውን ወተሃደራዊ ስምምዕ ብምግባር ኣብ ልዕሊ ኢትዮጵያ ጸቕጢ ንምፍጣር ድልየታ ከም ዝኾነ እያ ገሊጻ። ግብጺ ኣብ ሓድሽ ናይ ወጻኢ ፖሊሲኣ ምስ ብርክት ዝበላ ሃገራት ምብራቕ ኣፍሪቃ ብፍላይ ድማ ኣብ ቀርኒ ኣፍሪቃ ወተሃደራዊ ስምምዓት ክትገብር ትደሊ ዘላ ኮይና እዚ ምስ ኤርትራ ዝካየድ ዘሎ ዝርርባት ድማ ብወተሃደራዊ ስምምዕ እንድሕር ተዛዚሙ እቲ ስምምዕ ሓድሽ ግብጺ ምስ ሃገራት ምብራቕ ኣፍሪቃ ዝገበረቶ ወተሃደራዊ ስምምዕ ክኸውን እዩ። ቅድሚ ሕጂ ግብጺ ምስ ጅቡቲ፣ ኬንያ፣ ኡጋንዳ፣ ሱዳንን ሶማልያን ወተሃደራዊ ምስምዓት ዝፈረመት ኮይና፣ በቲ ምስ ሶማል ዝፈረመቶ ወተሃደራዊ ስምምዕ ድማ ንኢትዮጵያ ኣቖጢዓ እያ። ግብጺ በቲ ምስ ኢትዮጵያ ዝተፈራረመቶ ስምምዕ ክሳብ 10,000 ዝበጽሑ ወተሃደራታ ኣብ ሶማል ከተዋፍር መደብ ዘሎ ኮይኑ፣ እቶም 5,000 ከም ኣካል ዓቃብ ሰላም ሕብረት ኣፍሪቃ፣ እቶም ዝተረፉ 5,000 ድማ ብመንግስቲ ሶማልን ግብጽን ዝካየዱ ሰራዊት ኮይኖም እዮም ናብ ሶማል ክዋፈሩ ዝሕሰብ ዘሎ። ኢትዮጵያ ነዚ ግብጺ ምስ መዳውብታ ዝኾና ሃገራት እትገብሮ ዘላ ስምምዓትን ርክባትን ከም ስግኣት ሃገራዊ ድሕነት ገይራ እትርእዮ ከም ዝኾነት ኣብ ዝተፈላለየ መግለጺታታ ኣተንቢሃ ትፈልጥ እያ። እዚ ይኹን እምበር ክሳብ ሕጂ ኢትዮጵያ ብዛዕባ እዚ ግብጽን ኤርትራን ክገብርኦ ዝሓስባ ዘለዋ ወተሃደራዊ ስምምዓትን ዝካየድ ዘሎ ርክባትን ብዝምልከት ዝኾነ መግለጺ ኣየውጸትን ኣላ። ሰንበት ንግሆ ኣብ ከተማ ሽረ እንዳስላሰ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ዝመርሖ ህዝባዊ ኣኼባ ብሰንኪ ኣብቲ ኣዳራሽ ዘጋጠመ ህውከት ምቁራጹ ኣዘራራቢ ኮይኑ ቀንዩ ኣሎ። ማዕከን ዜና ቢቢሲ ብዛዕባ እዚ ክስተትን ኣብ ዙርያኡ ዝነበሩ ምዕባለታትን ተዛመድቲ ፍጻመታትን ንነበርትን ሓለፍቲ መንግስትን ኣዘራሪቡ ነዚ ዝስዕብ ጸብጻብ ኣቕሪቡ ኣሎ። ፕሬዚደንት ጌታቸው ረዳ ምስ ዝተፈላለዩ ክፋላት ሕብረተሰብ ህዝባዊ ኣኼባታት ከካይድ ከም ዝጸንሐ ዝፍለጥ ኮይኑ፣ ብፍላይ ኣብ ዓዲግራት፣ ዓብዪ ዓድን ማይጨውን ብህዝባዊ ኣቀባብላ ዝተሰነየ ህዝባዊ መድረኻት ኣካይዱ ጸኒሑ እዩ። ካብዚ ብምቕጻል ኣብ ዓድዋ፣ ኣኽሱምን ሽረን ተመሳሳሊ መድረኽ ንምግባር ኣብ ዝፈተነሉ ግዜ ግን ዕንቅፋታት ዝገጥሞ ዘሎ ይመስል። ዝሓለፈ ሰንበት ኣብ ሽረ ኣዳራሽ ሃፍቶም ዝተወደበ ህዝባዊ ኣኼባ ብዋዕዋዕን ህውከትን ተረቢሹ እቲ መድረኽ ተበቲኑ እዩ። ፕሬዚደንት ጌታቸው ረዳ ናብቲ ኣዳራሽ ኣብ ዝኣተወሉ፣ ኣብ ላዕለዋይ ደርቢ እቲ ኣዳራሽ ዝነበሩ መንእሰያት ብጣቕዒትን ማዕበላዊ ድምጽን ናይ እንኳዕ ደሓን መጻኻ ኣቀባብላ ክገብሩሉ እንከለዉ፣ በቲ ሓደ ገጽ ድማ ብብዝሒ ደቂ ኣንስትዮ ዝርከብኦ ናይ ተቓውሞ ድምጺ ተሰሚዑ። ፕሬዚደንት ጌታቸው ረዳን ዞባ ሰሜናዊ ምዕራብ ትግራይ ከመሓድር ዝተመደበ ተኽላይ ፍቓዱን ቦታኦም ሒዞም፣ እቲ መድረኽ ብዝኽሪ ሰማእታት ከም ዝተጀመረ ነባሪት እታ ከተማን ተሳታፊት እቲ መድረኽን ዝኾነት ወይዘሮ መረሱ ገብረየሱስ ትገልጽ። ንሳ ኣስዒባ፣ ይኹን እምበር ጌታቸው ክኣቱ እንከሎ ኣብ ላዕሊ ዝነበሩ መንእሰያት ገቸ ገቸ ዝብል ድምጺ የቃልሑ ስለ ዝነበሩ፣ ኣብ ታሕቲ ኮፍ ኢልና ንዝነበርና ሰባት ምቾት ኣይሃበናን እያ ትብል። ካልእ ማዕከን ዜና ቢቢሲ ብቴሌፎን ዘዘራረቦም ኣብቲ መድረኽ ዝተሳተፉ ዓበይቲ ዓዲ ናይቲ ከተማ ኮይኖም ኣብ ብዙሕ መድረኻት ዝተሳተፉ ኣቶ ኣረጋይ ኣያለ ብወገኖም፣ ኣቶ ጌታቸውን ካልኦት ሓለፍትን ቦታኦም ሒዞም ዝኽሪ ሰማእታት ምስ ተገብረ፣ ሓደ ሰብኣይ ዓው ኢሉ ኣድላዪ ዘይኮነ ደርፊ ክዝይም ጀሚሩ እዩ ኢሎም። እቲ ተሳታፊ ሰብኣይ ምስተን ደቂ ኣንስትዮን ኣዴታትን ብብዝሒ ኮፍ ኢለናሉ ዝነበራ ከባቢ ኮፍ ኢሉ ከም ዝነበረን፣ እቲ ዓው ኢሉ ዝደርፎ ናይ ቃልሲ መለዓዓሊ ዜማ፣ ፈቐዶ ሽንጭሮ ደም ውሕጅ ብጾትና ኣብ ቅኑዕ መትከሎም ሓበን ህዝብና ከም ዝኾነ ካብ ተሳተፍቲ ተረጋጊጹ። እተን ኣዴታት ዜማ ናይቲ ሰብኣይ ስዒበን ክበኽያን ገሊአን ድማ ከጉርዓን ከም ዝጀመራ ዝሓበሩ እቶም ተሳተፍቲ፣ ቀስ ብቐስ ኣድላዪ ናብ ዘይኮነ ህውከት እዩ ኣምሪሑ። ዓብዪ ዓዲ ከተማ ሽረ ዝኾኑን ምንኣስ ሓዉ ሓደ ካብ መስረቲ ህወሓት ዝኾነ ተጋዳላይ ገሰሰው ኣየለ ወይ ስሑል ዝኾነ ኣረጋይ ኣየለ፣ ድሕሪ ህውከት ሸተት ኢሎም ከም ዝወጹን ግዳይ መድመይቲ ከም ዘይኮኑን ንቢቢሲ ገሊጾም። ንሕና ንጌታቸው ረዳ ዘለና ጸገማት፣ ብፍላይ ጉዳይ ተመዛበልቲ፣ ሽቕለት ኣልቦነት መንእሰያት፣ ካልኦት ናይ መሰረተ ልምዓት ጸገማት ኣልዒልና መፍትሒ ክንረክብ እዩ ነይሩ ሓሳብና ዝበለ ኣቶ ኣረጋይ፣ በተን ኣንስቲ ይኹና በቶም መንእሰያት ዝነበረ ምትህልላኽ ምንጩ ኣቐዲሙ ብዝተሰርሐ ምድላዋት ከም ዝኾነ እየ ዝኣምን ኢሉ። ኣብ ድሕሪት እቲ መድረኽ ኮይኑ ስርሒት ዝዓዪ ዝነበረ ውዳበ መን ከም ዝኾነ ብሕልናና ንፈልጦ ኢና ድሕሪ ምባል፣ ይኹን እምበር ብመረዳእታ ክቐርብ ስለ ዘለዎ ካብ ምጥቃስ ተቖጢበ ኣለኹ ኢሎም። ካልእ ተሳታፊት ናይቲ ኣኼባ ወይዘሮ መረሱ ገብረየሱስ ብወገና፣ እተን ኣዴታት በቲ ዝኽሪ ሰማእታትን መንፈስን ተተንኪፈን በኽየን እየን። እቶም መንእሰያት እውን ገቸ ገቸ እናበሉ ኣቖጢዖምና እዮም። ተዳልዮም ምእታዎም ምቾት ከሊኡና እዩ ትብል። ኣስዒባ፣ ብፍላይ ጌታቸው ረዳ ረበሻ ምስ ተላዕለ ክሳተፍ ዘይደሊ ሰብ ክወጽእ ይኽእል እዩ ምስ በለ፣ ካብ ተሳተፍቲ ንስኻ ዘይትወጽእ ኢለን ብሓይሊ ቃል መሊሰናሉ ክትብል እውን መስኪራ። እቲ ተወዲበን ልኡኽቶ ሒዘን እየን ኣትየን ዝብል ግን ሓቂ ኣይኮነን ብምባል እያ ነጺጋቶ። ንሓላፊ ጸጥታ እቲ ዞባ ተስፋይ ኣባዲ፣ ከም መኽበርቲ ጸጥታ ነቲ ኣብ ኣዳራሽ ዝተፈጥረ ዕግርግር ክትኣልይዎ ዘይከኣልኩም እንታይ እቲ ምኽንያት ዝብል ሕቶ ምስ ቀረበሉ፣ ንሱ ኣብ ውሽጢ እቲ ኣዳራሽ ዝነበረ ናይ ጸጥታ ስራሕ እቶም ካብ መቐለ ዝመጹ ናይ VIP ሓለዋ ስለ ዝተረከቡና፣ ንሕና ካብቲ ኣዳራሽ ወጻኢ ናይ ዝነበረ ናይ ጸጥታ ስራሕ ኢና ንሰርሕ ነይርና ክብል እዩ መሊሱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።